ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ እቲ ሰሙናዊ ሓሙስ ነቕርበልኩም መደብ ኣብ ረሞኒ ሜድያ፣ መደብ ዜና መጽሔት እዩ። ኣብ ዜና መጽሔት ዝተፈላለዩ ርእስቲ፣ ካባኹም ዝመጹ ሕቶታትን ንኹሉ ኣኻኺብና መልሲ ንህበሉን፣ ኣብዚ ሰሙን እዚ እዋናዊ ዝበልናዮም ዜናታት እውን ኣብ ዓበይቲ ናይ ዜና ማዕከናት ኣብ ሽወደን ብኤውሮጳ ደረጃ ክዝረበሎም ዝቐነየ ርእስታት እንዳምጻእና ናባኹም ንዘራረበሉ፣ ሓበሬታ ነብጽሓሉ ጉዳይ፣ ነብጽሓሉ መደብ እዩ። ኣብ ናይ ሎማዓንቲ መደብና ከም ልሙድ ክልተ ርእስቲ ሒዘ ቀሪበ ኣለኹ። እቲ ቀዳማይ ኣርእስትና ብዛዕባ ሎሚ ግኑን ኮይኑ ዝመጽእ ዘሎ እዚ ናይ ኢንተርነት ዕዳጋን ምስኡ ተተሓሒዙ ዝመጽእ ዘሎ ናይ ምጭብርባር መስርሕን ናይ ካርድ ምጭብርባርን ከምኡ እውን ናይ ብኦንላይን ዝኽፈሉ ክፍሊታት ብኡ ኣቢሎም ታሴራኻ ወይ መንነትካ ሰባት ጨውዮም ብዓኻ ዕዳ ዝወስድሉ ዘለዉ ኩነታት ብብዝሒ ግዳያት ናቱ ዝኾኑ ዘለዉ ብብዝሒ ተኻፈልቲ፣ እቶም ተኸታተልቲ ናትናን ወይ ከዓ እኹል ዘይኮነ መረዳእታ ኣብ ናይ ዲጂታል ዓለም ዘለዎም ሰባት ስለ ዝኾኑ ነዚ ዝምልከት ክግበር ዘለዎን ዘጋጥም ዘሎ ነገራትን ናባኹም ከነቕርብ ኢና። ብዛዕባ እዚ ጉዳይ እዚ ፖሊስ ዝበልዎ ሓበሬታ እውን ቅድሚ ሕጂ ዝሃብናዮ፣ እሱ እውን ናብቲ ናይ ፖሊስ ዌብሳይት ሓበሬታ ኣቲኹም ንኸተንብቡ ክንዕድመኩም ኢና። እቲ ካልኣይ ኣርእስቲ ኮይና ቀሪብናዮ ዘለና ከኣኒ ምስቲ ዝሓለፈ ሰሙን ገሊጽናዮ ዝነበርና፣ ሕጂ ዋጋ ዕድጊ ገዛውቲ ከምቲ ዝበልናዮ እዚ እዋን እዚ ገዛውቲ ዝግዝኣሉ ዘይኮነ፣ ዕዳታት ስለ እቲ ኢንተረስት ሬት ብምውሳኹ እቲ ናይ ዕዳ ትኸፍሎ ስለ ዝበዝሐ ገዛውቲ ድሮ ኣዝዩ ዋጋታት ጎዲሉ፣ እቲ ዝለዓለ ዋጋ ምጉዳል ናይ ቪላ ኣብ ስቶክሆልም ናይ ቪላታት ዋጋ ብ5.4% ከም ዝጎደለ ኣብዚ ሰሙን እዚ ዝዝረበሉ ኣሎ። እዚ እንታይ ማለት እዩ? ዋጋ ስለ ዝጎደለ ክትገዝእ ድዩ ዘለካ ወይስ ዋጋ ጎዲሉ ወለድ ወሲኹ ነቲ ዝገዝእ ሰብ ስለምንታይ ክገዝእ እጓየየሎ? ነዚታት ከም ርእይቶ ክንዛረበሉ ኢና። ነዘን ክልተ ርእስቲ እዚአን ምስ ኣቕረብኩ፣ ምናልባት ብብዝሒ ካብ ዝመጸና ዘሎ ሕቶታት ናይ ሚግሬሽን ንዕኡ ኸኣ ክምልስ ክፍትን እየ። ኣብቲ ቀዳማይ ኣርእስትና፣ ሎሚ ከምዚ ትርእይዎ ዘለኹም ዳርጋ ኣብ ናይ ኦንላይን ቢዝነስ ኣትየ፣ ኦንላይን ቢዝነስ ከምዚ ገይረ ዝብል ብዙሕ ሓበሬታታት ብተደጋጋሚ ይመጽእ ኣሎ። ኦንላይን ቢዝነስ ማለት ከኣ ክፍሊት ናይ ገንዘብ ኦንላይን ከፊልካ፣ ንስኻ ዝኣዘዝካዮም፣ ከምዚ ንሪኦ ዘለና እቶም ዝዓበዩ ናይ ዓለምና ዝዓበዩ ትካላት ናይ ከምዚ ኦንላይን ቢዝነስ ትገዝኣሎም፣ ካብ በዓል ኣማዞን ጀሚርካ፣ ካብ ድሮናት ስጋዕ ልኻይ ዝሸጡ፣ እዞም ንኣሽቱ እውን ኣብ መንጎ መጺኦም ናይ ኦንላይን ቢዝነስ ከምዚ ጀሚርና ኣለና ኢሎም ብዝተፈላለየ መንገዲ ንብረታት ዝሸጡ ሰባት፣ ኩሉ እቲ ክፍሊት ብኦንላይን ስለ ዝካየድ፣ ናይ ኦንላይን ክፍሊት ከኣኒ እኹል ዝኾነ ዲጂታል ኣፍልጦ ንዘይብሉ እኳ ይትረፍ ንዘለዎ ከማን ዘደናግር ዝኽእል፣ ልክዕ ነቲ ናይቲ ሓቀኛ ዌብሳይት ዝመስል ናይ ሓሶት ዌብሳይታት ብምግባር ሰባት ሓበሬታታቶም ኣብኡ ከእትዉ ድሕሪ ምግባር ንብዙሓት ከም ዝሰርቅዎም፣ እዚ ናይ ምጭብርባር መንገዲ ከኣ ኣዝዩ ብዙሕ ብዙሕ ገንዘብ ብዓለም ደረጃ ዘብልዕ ዘሎ፣ እሞ ኸኣ ገሊኦም ዘይሓቀኛታት እቲ ዝኣዘዝካዮ ነገር ካልእ፣ እቲ ዝሰዱልካ ነገር ከኣ ካልእ ይኸውን። ተመሊስካ ምስኦም ክትዘራረብን ክትጸሓሓፍን ኣይትኽእልን። ወላ እውን ተመሊስካ ክትሓቶም ተበልካ ክትረኽቦም ዘይትኽእል። ገሊኦም እውን ናይ ሓሶት ዝኾነ ንብረት እንዳሰደዱልካ፣ እቲ ትኸፍሎ ከኣ ቀጻሊ እንዳሰደዱ፣ ናብ ዕዳ ከነእትወካ ኢና ወይ ዝብል ታህዲዳት እንዳሰደዱ ንብዙሓት ሰባት ኣብ ሽግር ከም ዘእተውዎም ርዱእ እዩ። ክኸውን ክኸውን ዘይትፈልጦ እንተኾንካ ደይምእታዉ፣ እንተ ኣቲኻ ከኣ ክመጽእ ዝኽእል ሳዕቤን እንታይ ምዃኑ ፈሊጥካ ብኡ መዳይ ጥንቃቐታት ክግበር፣ ነዚ ዝምልከት እውን ፖሊስ ዝሓበርዎ ሓበሬታታት ስለ ዘሎ ኣብቲ ሊንክ ጽሒፍና ኣብ ታሕቲ ክትርእይዎ ክንገድፍ ኢና። ምስኡ ተተሓሒዙ ክግበር ዝግብኦ ነገር፣ ሰብ ግድን ክገብሮ ኣለኒ፣ ኦንላይን ግድን ክገዝእ እየ፣ ካብዚ ዲጂታል ዘሎ ዓለም ተፈልየ ክኸይድ ኣይክእልን እየ ዝብል ከኣ ኣማራጺታት ተፈጢሩሉ፣ ናይ ካርድ ናይ ባንክ ዝግበር ምትላል፣ መንነትካ ብምስራቕ ዝግበር ምትላል፣ ነዚ እውን ናይ ኢንሹራንስ ካምፓኒታት ኣለዉ። ነዞም ናይ ኢንሹራንስ ካምፓኒታት ኣቲኻ፣ ንኣብነት ናይ ካርድን ናይ መንነትን ምጭብርባር ኣጋጢሙካ፣ እንድሕር ዳብ ዕዳ ክትኣቱ ኾንካ፣ ነቲ ዕዳ ዝኸፍሉልካ፣ ኣብ ሕጊ ዝማጎቱልካ፣ ነቲ ኩሉ ከጋጥም ዝኽእል ክውሕሱኻ ዝኽእሉ ዝተፈላለዩ ናይ ኢንሹራንስ ካምፓኒታት ኣለዉ። ብኸባቢ 120፣ 130 ወይ እውን ንምሉእ ስድራኻ ብኸባቢ 160፣ 170 ክሮነር ንወርሒ ንምሉእ ስድራኻ ኩሉ ዓይነት ምስ ካርድ ዝተሓሓዝ ምጭብርባራት ኢንሹራንስ ክትኣትወሉ ትኽእል ካምፓኒታት ኣሎ። ከም ሜድያ ትካል መጺእና ኣብዚ ሓደ ክልተ ኢልና ክንጠቅስ ኣብነታት ቁሩብ ንኹሎም ብማዕረ ንኽንበጽሖም ብዛዕባ እዚ ምናልባት ኣብቲ ሊንክ ኣቲኹም ንኸተንብቡ ገለ ዘለዉ ካብቶም ኣብ ዕዳጋ ዘለዉ ፍሉጣት ንብሎም ክንገድፈልኩም ኢና። ግን ስድራኻ ሙሉእ 160፣ 170 ከፊልካ ንወርሒ ኢንሹራንስ ምስ ትኣቱ ገለ ምስ ዘጋጥም ንዓኻ ድዩ ንደቅኻ ዝኾነ ከምኡ ኸዓ ብዝሒ ዘጋጠመ ሽግራት ኣሎ። ብስራሕ ደረጃ ዝመፁ ብዙሓት ዝረኸብናዮም ንወድኻ ከምዚ ተዓዊቱ ኣሎ፣ ከምዚ ክፈል እሞ መስደዲ ከምዚ ክንሰደልካ ብምባል ካርድ ዘጭበርበርዎም፣ ብሽሞም ናይ ባንኪ ዕዳ ዝወሰዱ፣ እዚ ኩሉ ምስ ኮነ ግን ሽዑ it's too late፣ በይንኻ ኸዓ ደንጊዩ፣ በይንኻ ኸዓ ነቲ ሕጊ ክትጓየዮ ክትቀላጠፎ ኣይትኽእልን። ቋንቋ ሕፅረት ይህሉ ወይ እውን ሕጊ ናይቲ ሃገር ምፍላጥ ሕፅረት ይህሉ። ነቲ ዋጋታት ናይ ጠበቓን ገለን ክትብሎ ኸዓ ኣይትኽእልን። ስለዚ ሰባት ኣብ ዘይደልይዎ ዕዳታት ኣትዮም ህይወቶም ተባላሽዩ ዝኸዱ ብዙሓት እናኾኑ መፁ ኣለዉ። እዚ ንኸይከውን እንድሕር ዳ ኣብቲ ኦንላይን ዕዳጋ ዝእቶ ኮይኑ፣ ኦንላይን ዝኽፈል ኮይኑ፣ እቲ ዲጂታል ነገር ብዙሕ ምጭብርባራት እውን ስለ ዘለዎ፣ ነዚ ናይ ኢንሹራንስ ኣማራፂታት ክትርእይዎ እንዳተላበና፣ ኣብ ዘይወፅእ ዕዳ ኣቲኻ ፅባሕ ንጎ ህይወትካን ህይወት ስድራኻን ኣብ ሽግር ካብ ዝወድቕ ብኣጋ ምጥንቃቕ ከድሊ እዩ። ምናልባት እቲ ድሩት ዝኾነ ኣፍልጦና ኣብ ዲጂታል ዓለም ናይቲ ዝመፅእ ዘሎ ሕብረተሰብናን ኣብዚ ምዕቡል ዓለም ዘሎ ናይ ዲጂታል ዓለም ናይ ምጭብርባር ቴክኒካትን ስለ ዘይመጣጠን፣ እቲ ዝሓሸ መንገዲ ውሕስነት ክኸውን ኣብ ኢንሹራንስ ኣቲኻ ነቲ ክመፀካ ዝኽእል ሓደጋ ምክልኻል እቲ ቁኑዕ መንገዲ እዩ ኢልና ከም ሃርሞኒ ሜድያ ንሕብር። ሰላም ክቡራት ተኸታተልቲ፣ ኣገዳሲ ሓበሬታ ሒዘልኩም ተመሊሰ ኣለኹ። ንሎማዓንቲ ብፍላይ መንእሰያትን ከምኡ እውን እቶም ኣብ ናትና ዕድመን ልዕሌናን ዘለኹም ኣብ ኤርትራ ንልዕሊ ዓሰርተታት ዓመታት ብቐጻሊ ኣብ ሓዳስ ኤርትራ ብሓንቲ ዓለም ዝብል ኣርእስቲ ብመምህር ፈላስፋ ኣማኑኤል ሳህለ ዝጸሓፍ ዝነበረ መደብ ሓንቲ ዓለም ሎሚ ብድምፅን ብጽሑፍን ብቐጻሊ ኣብ ሃርሞኒ ሜድያ ብመምህር ኣማኑኤል ሳህለ ተጻሒፉ ብሓው ንያት ሚካኤል ዝንበብ ዘሎ ኣገዳሲ ሓበሬታ ሰንበት ሰንበት ይወፅእ ስለ ዘሎ ኣብ ዌብሳይትና፣ ኣብ ዩትዩብ፣ ኣብ ሶሻል ሜድያ፣ ኣብ ኩሉ፣ ብፍላይ ከዓ እቶም መንእሰያትና፣ ብፍላይ መንእሰያት ኮንኩም እቲ ብዛዕባ ፍልስፍና፣ መጻኢ ዕድል፣ ብዛዕባ ንቕሓት፣ ዕብየት ዝምልከት ኣገዳሲ ነገር ክትረኽብሉ ትኽእሉ ሓበሬታ፣ ብፍላይ ከም በዓል መምህር ኣማኑኤል ሳህለ ዝኣመሰሉ ተንቀሳቐስቲ ላይብረሪ እዚኣቶም ክህብዎ ዝኽእሉ ሓበሬታ ኣዝዩ ዕሙቕ ስለ ዝኾነ፣ ብፍላይ ንሕና ነቲ ሕጂ ዘለናዮ፣ ነቲ ዝሓለፍናዮ፣ ነቲ መምህር ኣማኑኤል ዝጽሕፎ ዝነበረ እንዳንበብና ዝመጻእና ኣብ ህይወትና ብዙሕ ዝጠቐመና ነገራት ስለ ዘለዎ፣ እቶም ቅድሚ ሕጂ ንጥቀመሉ ነበርና ዝያዳ ክንጥቀመሉ፣ እቶም ሓደሽቲ መንእሰያትና ኸዓ ነዚ ዘቕርቦ ዘለዉ ስራሓት ብቐረባ ክትከታተልዎን ኣብኡ ሳብስክራይብ ጌርኩም ሓንቲ እኳ ክትሓልፈኩም ዘይግባእ ኣዝዩ ኣገዳሲ ዝኾነ ካብ መንእሰይ ስጋዕቲ ዝዓበየ ከሕልፎ ዘይግባእ ክከታተሎ ዘለዎ ነገር ስለ ዝኾነ፣ ነቶም ፐርሰናል ዕብየት ናትኩም ንቕሓት ዘድልየኩም እሞ ኣየናይ ነገራት እንተገበርና ዝያዳ ክዓብየና ይኽእል ኣብ ኣተሓሳስባና ዝብል ርእይቶ ዘለኩም ትሓቱና መንእሰያት፣ እዚ ናይ መምህር ኣማኑኤል ሓንቲ ዓለም መደብ ከይሓልፈኩም እንዳተላበኹ፣ እቲ መደብ ኩሉ ሻዕ ሰንበት ሰንበት ሰዓት 11 ኣብ ሃርሞኒ ሜድያ ኣብ ኩሉ ኣብቲ ኣፕ ናትና ወይ እውን ኣብቲ ዌብሳይትና ከምኡ እውን ኣብ ዩትዩብ ስለ ዝፍኖ ናብዚ ኩሉ ኣቲኹም ክትከታተልዎ ንዕድም። ሰናይ ምክትታል። ኣብቲ ካልኣይ ኣርእስቲ ዝሓለፈ ሰሙን ከም ዘቕረብናዮ ኣብዚ እዋን እዚ እቲ ናህሪ ዕዳጋ ኣዝዩ ስለ ንላዕሊ ዝደየበ ከምዚ ንሪኦ ዘለና እቲ ናይ ኢንፍሌሽን ሬት ወይ ከዓ ዝቕባበ ናብ 7.4 ብዝደየበሉ ኩነታት ብደረጃ ኤውሮጳ ወላ እውን ኣብ ዝሓለፈ ቀዳም ናይዚ ዓዲ ፕራይም ሚኒስተር ክትሕተት ኮላ ብዛዕባኡ ምስ ተሓተተት ብደረጃ ኤውሮጳ ናትና ዝሓሸ እዩ ዝብል መልሲ እያ ክትህብ ተሰሚዓ። 7.4 ማለት ኣዝዩ ብዙሕ እዩ። ቅድሚ ሕጂ ኣብ ዝገበርናዮ መጽናዕቲ ኣብ ናተይ ኣብ ዩኒቨርሲቲ ዝነበረ መጽናዕቲ ብዛዕባ ኢንፍሌሽን ስለ ዝነበረ እቲ መጽናዕተይ ኣብኡ እቲ ዘጸንዐ እንታይ ነይሩ? ሽወደን ንልዕሊ 10 ዓመት እቲ ኢንፍሌሽን ሬት ትሕቲ 2% ሒዞሞ ክኸዱ ምኽኣሎም፣ ሴንትራል ባንክን ናቱ ኢንዲፐንደንስን ዝብል ፔፐር ዘቕረብክዎ ነይሩ። ኣብዚ እዋን እዚ ናይ ኢንፍሌሽን ጉዳይ ኣዝዩ ኣገዳሲ ስለ ዝኾነ፣ ብዙሓት ሪሰርቸርስ ወይ ከዓ ብዙሓት መጽናዕቲ ዘካይዱ ተመራመርቲ ንዑ ነቲ ፔፐር ርእይዎ፣ ካብኡ ከዓ ገለ ጥቀሙ ከም ዘለዉ ሓበሬታ መጸካ እዩ። እዚ እንታይ ማለት እዩ? ኣብዚ እዋን እዚ እቲ ኢንፍሌሽን 7.4 ደይቡ ማለት ናይ ምግዛእ ዓቕሚ ናይቲ ገንዘብ እንዳጎደለ ይኸይድ። ደሞዝካ ነቲ ኩሉ ትገዝኦ ዝነበርካ ከይኣኸለ ምስ ተረፈካ፣ ዘን እቲ ስድራ ናይ ምህላኽ ነገሩ ክጎድል እዩ። እዚ ከዓ ተመሊሱ ኣብቲ ቁጠባ ካልእ ኢፌክት ከምጽእ እዩ። ከምዚ ነዚ ኢፌክት እዚ ዴምፕ ንምግባር ንምቕናስ ተባሂሉ እቲ ናይ ሴንትራል ባንክ ናይ ኢንተረስት ሬት ከዓ ካብ 0% ናብ 1.5 ዓብዩ። እዚ ማለት እንታይ ማለት እዩ? እቶም ገንዘብ ተለቂሖም ገዛውቲ ገዚኦም ዝነበሩ እቲ ዝኸፍልዎ ኣሞርቴሪንግ ወይ ከዓ ሞርትጌጅ ካብቲ ዝነበረ ዓርቢ ይውስኽ እሞ እቲ ዕዳ ኣብቲ ኢንተረስት ሬት በቲ ብዝሒ ናይቲ ገንዘብ ተለቅሕዎ እቲ ዕዳ እውን ይውስኽ። መስቲ ናብራ ናህሪ ዘሎ ገንዘብ ዘይኣኽለካ፣ በዚ ከዓ መሊስካ ነቲ ዕዳኻ ክትከፍል ዋጋ ወሲኹ። ስለዚ ዘለካ ኣማራፂ እቲ ገዛ ሸጥካ ኣብዚ ሰዓት እዚ ነቲ ናብራኻ ክትክእል ምስ ትፍትን ከዓ ብዙሕ ሸያጣይ ውሑድ ዓዳጋይ ስለ ዝህሉ፣ እቲ ዝዕድግ እውን ነቲ ወለድ ናትካ እውን ስለ ዝዕድጎ ምስኡ ኣብዚ ኣብ ሓፂር ግዜ ነቲ ገዛውቲ ካብ ስጋ ኣብ ስቶክሆልም ጥራሕ ናይ ቪላ ዋጋታት ካብ 5.4 ንላዕሊ ጎዲሉ ከም ዘሎ ኣብዚ ሰሙን እዚ ይዝረብ ኣሎ። እዚ እንታይ ማለት እዩ? ሰባት ኣብዚ ግዜ እዚ ዋጋ ሓሲሩ፣ ዋጋ ጎዲሉ እንተተባሂሉ ነቲ ዋጋ ሪኦም ጥራሕ እንተኣትዮም ናይ ክንዲ እቲ ዋጋ ወለድ ግን ኣዝዩ ስለ ዝወሰኸ ኣብዚ እቲ ኣስተውዒልካ ነቲ ንምንታይ ሕጂ ሰብ ብብዝሒ ክሸይጥ ደሊ ኣሎ፣ ንምንታይ ከ ሕጂ ይሓስር ኣሎ እቲ ዋጋ? እቲ ዋጋ ሓሲሩ ማለት ግን እቲ ቶታል ኮስት፣ እቲ ናይቲ ወለድ ወሲኽካ ቀኒሱ ማለት ኣይኮነን። በቲ ሓደ ሸነኽ ሰባት ናይ ምኽፋል ዓቕሞም እንዳጎደለ ብምኻዱ፣ ኢንተረስት ሬት ብምውሳኹ፣ ኣብ መንጎ እዚ እስኻ ኸድካ ናይ ሰባት ዕዳ ኢኻ ትገዝእ ዘለኻ ማለት እዩ። ስለዚ ዋጋ ምጉዳል ጥራሕ ኣታሊልዎም ሰባት ናብ ዕድጊ ከይኣትዉ እቲ ናብኡ ዘብፅሐ ጠንቂ እንታይ ምዃኑ ክርድእዎን ምናልባት ኣብዛ ሰዓት እዚኣ ዝግዝኣሉ ዘይኮነ እቲ ገዚኡ ዘሎ ኣዋፅኦ ክህቦ ናይ ምኽፋል ዓቕሚ ረኺቡስ ነቲ ዘለዎ ክዋፅኦ ክኽእል ኣየለን ከዓኒ ነዚ ዘሎ ኩሉ ጼሩ ዝሓልፍ ድልዱል ባጀት፣ ድልዱል ዓቕሚ ዘለዎ ንነዊሕ ክኸይድ ዝኽእል ብኮርፖሬሽን ደረጃ ዝኸደ ምናልባት እንዳሓለወ ኩነታት ናይቲ ቁጠባ፣ ኩነታት ራሽያን ዩክሬንን ናበይ ይምዕብል፣ ኩነታት ዓለም ቁጠባ ናበይ ይኸይድ እንዳረኣየ ምናልባት ኢንቨስት ክገብር ይኽእል ይኸውን። እንተዘየለ ግን ኣብዛ ሰዓት እዚኣ ትምረፀላ ስለ ዘይኮነት ብዙሓት ብዛዕባ እዚ ጉዳይ እዚ ደው ኢሎም ዝሓተቱና ዝፀሓፉልና ስለ ዝነበሩ ንዕኡ ምናልባት መብርሂ ንኽንህብ ኣብዚ ሰሙን እዚ ንዝነበረ ሜድያታት ምስ ተኸታተልና ኸዓ ገዛውቲ ኣዝዩ ይጎድል ከም ዘሎ፣ ብፍላይ ከዓ እቲ ዝበዝሐ ዋጋ ዝጎድል ዘሎ ኣብ ስቶክሆልም ዘሎ ናይ ቪላ ዋጋታት ምዃኑ ዝሓለፈ ሰሙን ናይ ዜና ማዕከናት ክገልፅዎ ዝቐነየ እዩ። እዚ ድሕሪ ምባል ብተደጋጋሚ ከምቲ ልሙድ ዝመፀና ሕቶታት ሕጂ እውን ኣብ ናይ ኢሚግሬሽን ሕቶ ኮይኑ፣ እዚ እውን ምናልባት ሰባት ቅድሚ ሕጂ ዝመለስናዮ እዩ፣ ግን ምናልባት ደጋጊሞም ዝሓቱና ዘለዉ እንታይ እዩ፣ ካብ ናይ ቅድሚ ሕጂ ኣሰራርሓ ፍልይ ብዝበለ ሚግራሾንስቨርከት ኣብዚ መጨረሻ እዋናት ዝህቦ ዘሎ መልሲ ብፍላይ ንኤርትራውያን ካብ ኤርትራ ውሽጢ ፍሬምሊንግፓስ ሂብና ሰባት ከነውፅእ ስለ ዘይንኽእል ናብ ጎረቤት ሃገር ክኸዱ ተባሂሉ ከይዶም ቅድሚ ሕጂ ኣውፂኦም ዝመፁ ሰባት ኣብ ውሽጢ ሃገር ከለዉ መንበሪ ፍቓድ ዝወሃቡ ሰባት ነይሮም እዮም ብፋሚሊ ምትእስሳር። DNA ቴስት ገይሮም ገለ ኩሉ ተወዲኡ ማለት እዩ። ሕጂ ግን እዚ ተሪፉ ኣብ ውሽጢ ሃገር ንዘለዉ ነፂጎም ንኣሕዋቶም ግን ኣብ ካልእ ሃገር ዝነበሩ ግን ናይ ምቕባል ነገራት ይመፅእ ኣሎ። እዚ ማለት ከዓኒ ኣብ ውሽጢ ሃገር ኮይኖም ጉዳዮም ክከታተሉ ዝጸንሑ ስድራ ቤታት ናይ ምንጻግ ተኽእሎኦም ዓብዪ ኣሎ ማለት እዩ። ነዚ ብሪህናዮ ድሕሪ ምጽናሕ ብዙሓት ስድራ ቤታት ደው ኢሎም ኣብ ውሽጢ ዓዲ ክንጅምሮ ይንኽእልን ማለት ድዩ እቲ ፕሮሰስ ዝበሉ ኣለዉ። እቲ ምጅማር ማንም ዝኽልክል የለን፣ ጀሚርካ ከም ቀደሙ ኩሉ ክኸይድ ይኽእል እዩ። ኣብ መጨረሻ ግን ሚግራሾንስቨርከት ደብዳቤ ሰዲዶም ኣበዮም ዘለዉ ስድራኻ ክብሉ እዮም። ኣበዮም ዘለዉ ምስ በሉ ኣብ ውሽጢ ሃገር እንተኢልካ ኣብ ውሽጢ ሃገር እንተለዉ ማለት እዩ። ኣብ ውሽጢ ሃገር ንዘሎ ሰብ ፍሬምሊንግፓስ ሂብና ክነውፅእ ስለ ዘይንኽእል ነፂግናዮም ኣለና ኢሎም። ንኣሕዋቶም ንዕኦም ግን ካብ ሃገር ወፃኢ እንተለዉ ግን ፍሬምሊንግፓስ ሂቦም ንዕኦም ንክመፁ ይፈቕድሎም ኣለዉ። ቅድሚ ሕጂ ከምኡ ልሙድ ኣይነበረን። ነዚ መብርሂ እዚ ብልክዕ ስለ ዘይተረድእዎ ሰባት ካብ ውሽጢ ዓዲ ጠቕላላ ከተምፅእ ኣይትኽእልን ኢኻ ዝብል ኣረዳድኣ ዝሓዙ ኣሎ፣ ከተመልክት ኣይትኽእልን ኢኻ ዝበሉ ኣሎ። እሱ ግን ቁኑዕ ኣይኮነን። ከተመልክት ትኽእል ኢኻ። ክመፁ ዝኽእሉ ግን ኣብቲ ሃገር ከለዉ ብዝውሰን ኣይኮነን። ካብቲ ሃገር ወፂኦም ዝፀንሑ ግን ወፂኦም ዘለዉ ደቆም ዝተዋህቦምን ኣብ ውሽጢ ሃገር ዘለዉ ኣሕዋቶም ወይ ከዓ ደቆም ነቶም ኣብዚ ዘለዉ ዝተኸልከሉ ከም ዘለውን እዚ ኣሰራርሓ እዚ ከዓ ኣብዚ መጨረሻ እዋናት ዝተኣታቶ ዘሎ ስለ ዝኾነ ሰባት ነዚ ፈሊጦም ክኸዱ ምምልካት ግን ዝኽልከል ከም ዘይኮነ ከምቲ ንቡር ከምቲ ናይ ኩሉ ሻዕ ከተመልክት ከም ዝከኣል ሜግላሾንስቨርከት ግን እቲ ናቶም ገምጋም ዝገብርዎ ዘለዉ ኣብዚ ዝበልናዮ ተመርኪሱ ምዃኑ ክትግንዘቡ የድሊ። እዚ ድሕሪ ምባል ንሎሚ ዘቕረብናዮ መደብ ኣብዚ ክንዛዝም ኢና። ዝቕጽል ሰሙን ካልእ ኣገዳሲ ዝበልናዮ ርእስታት ሒዝና ስጋብ ንራኸብ ሰላም ቅንያት። ሃርሞኒ ሜድያ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕረብትኹምን ምድላዋት ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።